ሐሳዊ ምስክር ጾምናን ሐደርና እድራር አልቦ ቤትና ሙሊኡ ቀፍኦም ሰላም አሎ ቤቶም ኢልካ ዝመስከርካ እቲ ፍትሒ ምስኣን ተዓፈናን ስደትን እቲ ፍርሕን ማእሰርትን ሰላም ተቖፂሩስ ሰላም ተባሂሉ መቓብርና ባሕሪ ቀታሊና ባዕሉ እናሃለናስ ሰላም ተባሂሉ ተዛወር ንገደም ውረድ ዒራ ዒሮ ሰላምካ እንዳ እምበር ሰላምናስ ተኣሲሩ እዩ ዘሎ ድምፂ ኣልቦ ኩናት ቁፅርና እናጉደሎ እናፈለጥካስ ሓሲኻ ትኽእሎ ምስ ሓደ ተዓሪቃ ምስ ሚልዮናት ትበኣስ ኪዳን ምስ ሳጥናኤል ኣብ ገሃነም ይምድቃስ በልኪድ ኪድሞ ሰላምና ንገር ኤርትራ ብቕዋም ከም ትመሓደር መንግስታ ትሕቲ ሕጊ ተኣዛዝዩ ናይቲ ህዝቢ ኢልካ ነቲ ንሕና ዘለናዮ እስከ ብሓሶት ፅወዮ ሓቂ ንምዝራብ ኢልካ ዶ ጀሚርካ ኣብዚ ዓለም ኣብዚ ኸድካ ኼድካ መንግሥቲ ኤርትራን ሰላም እዩ ዝፅዕር ጐይታ ልምዓት እዮም ዝብሉኻ ከምኡ ዶ ሰሚዓ ሓቀይ በልስከ መኒ ኸምኡ ኢልካ ሕብረት ኣፍሪካ ድን ኤውሮጳ ወይስ ሕብራት ሃገራት ድን ኤምሬት ንገረና መንያ ከምኡ ዝበለት ሕተተን እስከ ተም መዕርፎ ጋይሽኩም ሕተተን ነተን ሆቴላትኩም እንታይ ይብሉ ተም ደላሎ ዓድኹም ኣብ ኡለካ መልሲ እምበር እቲ ሕፀ መርዓ እቲ ጥምቀት ዓመት ቈልዓ ስድራይ ካብ ኣስመራ ንኣዲስ ዝዓደምኩ ካብ ሰላምና ሰላምኩም ዶ መመረፅኩ እቶም ስድራና ዘለዉ ምሳኹም ሰላሞም ተሓሲሞም ንዓኹም ድዮም ናፊቖም ወይስ ክዛወሩ እዮም መፂኦም ኣርሒቑ እናወፈረ ብዅሉ መእዝን መኒኻ ኣብዘይ ሰላምና ሰላምና ትነግር የእከልካት ናትና ናትካ ጥራይ ግበር ሰላምና ናፊቕና ናነበርና ማዕዶ 4 ኪሎ ኮንካስ ኣስመራ ሰላም ኣሎ ግርምባ ንበዓል ንጐዳ ብሓዊ ደብሶ ትብሳህራ ንሞቶ ኣብ ባሕሪ ንጠልቆ መርዓድ እዩ ንዓኻ ተዓጢቃ ኩዳ ደምና ነባዕናስ ጸባ ተራእዩካ በልስከ ሰላምና ሰላምካ ይግበሮ ፀሓይ ኣልቦ መዓልትና ንስኻ ዋዓሎ ተስፋ ዘይብሉ ለይቲ ንስኻ ሕድሮ ሽዑ ክትምስክር ኢኻ ኣብ ኤርትራ እንታይ ኣሎ።